ተፈሳይኩ እስማኤልያሉኒ ቤተ እግዚአብሔር ነሐውር ናቤት እግዚአብሔር ንኽድ ምስዋልኒ ተሐጐስኩ መዝሙር ሓደሚትን እስራን ሓደን ወይ ደማ ሓደሚትን እስራን ክልተን ቁጽር ሓደ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብን ወልድን መንፈስ ቅዱስን ሓደ አምላክ አሜን። ኣብ አውስትራልያ ትነብሩ ምእመናን ኩላትኩም ኣብ ዘለኹምዎ ናይ እግዚአብሔር ሰላም ምሳኻትኩም ይኹን። ናይ ክብረ በዓል ጻውዒት ደብርና ብርዝበን ምስካይ ህዝናን መድኃኔ ዓለም ትግራይ ኦርቶዶክስ ተዋሕዶ ቤተ ክርስቲያን በብዓመቱ ዕለት 27 ጥቅምቲ ናይ ጎይታናን አምላኽናን መድኃኒናን ኢየሱስ ክርስቶስ ናይ በዓለ ስቕለቱ መዘከርታ ዘኽብር ምዃኑ ዝፍለጥ ኮይኑ ሎሚ ዓመቱውን ብዝበለጸ ንምኽባር ናይ ደብርና ሰበካ ጉባኤ ምስ ማሕበረ ካህናት ቤት ትምህርቲ ሰንበት መናእሰይን ማሕበረ ምእመናንን ብምትሕባር ምድላዎም ወዲኦም ካብ ኩለን ኣብ አውስትራልያ ዘለዋ ኣድባራት ንዝመፁ ናይ ደብሪ ኣማሕደርቲ ኣቦታትን ካህናትን ናይ ቤት ትምህርቲ ሰንበት መናእሰይን ምእመናንን ንምቕባል በታሕጓስ ይጽበዩ ኣለዉ። ስለዚህ እቲ በዓል ዝኽበረሉ መዓልቲ ቀዳም ዕለት 29 ጥቅምቲ 2018 ዓመተ ምህረት ወይ ድማ በአቆጣጽራ ዚ ሃገር ሳተርዴይ 8 ኖቨምበር 2025 ስለ ዝኾነ ኣብ አውስትራልያ ዘለኹም ካህናትን ናይ ቤት ትምህርቲ ሰንበት መናእሰይን ምእመናንን ካብ ዋዜሞ ዓርቢ ዕለት 28 ጥቅምቲ 2018 ዓመተ ምህረት ወይ ድማ ፍራይዴይ 7 ኖቨምበር 2025 ጀሚርኩም ብምምጻእ ካብ መድኃኔ ዓለም በረኸት ንኽትረኽቡ ጻውዒትና በመድኃኔ ዓለም ስም ነቕርብ። ሰላም እግዚአብሔር ምስ ኩላትና ይኹን። አድሬስ 60 ፓይን ማውንተን ሮድ ኖርዝ ኢፕስዊች ኩዊንስላንድ